ኣብ ቃላት እስካዕ ክንደይ ሓያል ኢኻ? ሶ ነዚኣ ክትምልሳ ትኽእል ሓንቲ ኤክሰርሳይስ ወይ ድማ ሓንቲ ፈተና ሒዘ መፂአ ኣለኹ። እዘን 15 groups of words ማለት ነፍሲ ወከፍ ናምበር፣ ንኣብነት ናምበር 1 ኣርባዕተ ቃላት ኣለዋ። እተን ሰለስተ ተመሳሰልቲ እየን፣ እታ ሓንቲ ግን ካብአን ፍልይ ትብል። ልክዕ ሓደ ዓይነት ትርጉም ኣለዎ ዘይኮነስ ተመሳሳሊ ትርጉም ኣለዎ። እታ ፍልይ ዝበለት ምርካብ ናትካ ስራሕ ይኸውን ማለት እዩ። ኣቐዲምና ግን ሓንቲ ሓጻር ሓበሬታ፣ ሃብተኣብ ኣካዳሚ ካብ ለቨል 1 ጀሚሩ ብመስርዕ ተኸታቲሉ ስጋዕ ለቨል 6 ዝኸይድ ሓድሽ መደብ ጀሚሩ ኣሎ። ኦልሬዲ 10ይ ክላስ ወይ ድማ 10ይ ምህሮ በጺሕና ኣለና። እዚ ተሳተፍቲ ናይዚ ክትኮኑ ድማ ኣብታ ጎኒ ሳብስክራይብ ትብል ዘላ ጆይን ትብል ባትን ኣብታ ቻነልና ብምኻድ ኣብኣ ጠዊቕኩም ካብ 1 ስጋዕ 3 ዶላር ኣብ ወርሒ ብምኽፋል ኣባልነት ክትሕዙ ትኽእሉ ኢኹም። ሕጂ ናብተን ቃላት ንኺድ። ቁጽሪ 1፣ A buy፣ B sell፣ C purchase፣ D acquire። ኦኬ፣ the correct answer is B sell። ምኽንያቱ buy ከምኡውን purchase ምግዛእ ማለት እዩ። Acquire ከዓ ሲሚላር ሚኒንግ ኣለዎ። ምግዛእ ዘይኮነስ ምድላብ፣ ሓደ ነገር ትውስኽ ከለኻ፣ ትረክብ ከለኻ። በንጻሩ ግን ሴል ዘለካ ክትሸይጥ ከለኻ ማለት እዩ። ስለዚ ሴል ምሻጥ እዩ፣ እቲ ካልእ ግን ምግዛእ እዩ። ስለዚ እታ odd one out ወይ ድማ እታ ፍልይቲ B sell። ኦኬ፣ ናምበር 2፣ A quickly፣ B rapidly፣ C slowly፣ D speedily። The odd one out is C slowly። እዘን ኣርባዕተ ኣድቨርብስ ኣብዚ ዘለዋ quickly፣ rapidly ከምኡውን speedily ብቕልጡፍ መልክዕ ወይ ብቕልጡፍ ፍጥነት ማለት እዩ። He ran quickly ተኢለ or he ran rapidly ቀልጢፉ ከም ዝጎየየ ዘርኢ ቃላት እዩ። በንጻሩ slowly ግን ዝሑል ማለት እዩ። ብዛሕሊ ወይ ድማ ብቐስ ዝበለ ፍጥነት ተንቀሳቒሱ ሰሪሑ ንዝኾነ ኣክሽን ማለት እዩ። ስለዚ ካብ ኣርባዕቲኤን እታ ፍልይቲ C እያ፣ slowly። Number 3፣ A speak፣ B talk፣ C say፣ D listen። The answer is D listen, because A speak ከምኡውን talk and again say ምዝራብ ምባል ማለት እዩ። በንጻሩ D ምስማዕ እያ። ስለዚ the different one ወይ ድማ the odd one out ካብተን ኣርባዕተ D listen። Number 4፣ A never፣ B always፣ C frequently፣ D often። The answer is A never። Never ፈጺምካ ጌርካዮ ዘይትፈልጥ ነገር እዩ። ንኣብነት I never smoke ተኢለ ጠቕላላ ሽጋራ ኣይስሕብን እየ ማለት እዩ። በንጻሩ ግን always፣ frequently፣ often። Always ቀጻሊ ማለት እዩ። Frequently and often ከዓ መብዛሕትኡ ግዜ ማለት እዩ። ስለዚ እቲ ወይ ቀጻሊ ወይ ብብዝሒ ትገብሮ ክኸውን ከሎ never ግን ፈጺምካ ዘይትገብሮ እዩ። ካብ ኣርባዕቲኤን ፍልይ ዝበለት ድማ A never። Number 5፣ A smile፣ B laugh፣ C cry፣ D grin። The answer is C cry, because smile ማለት ፍሽኽ ምባል እዩ፣ laugh ምስሓቕ እዩ፣ grin ከዓ ከምዚ ግይጽ ምባል እዩ። በንጻሩ cry ምብካይ ማለት እዩ። ስለዚ እተን ሰለስተ ናይ ስምዒት ሓጎስ ክኾና ከለዋ እቲኣ ግን ኣንጻረን ትኸውን ኣላ። So the odd one out is C cry። Number 6፣ A hot፣ B warm፣ C cold፣ D boiling። The answer is C cold, because A hot ውዑይ ማለት እዩ፣ warm ምዉቕ ማለት እዩ፣ boiling ከዓ ዝፈልሕ ዘሎ ነገር ኢኻ boiling ትብሎ። ስለዚ እቲ ምስ ውዑይ ነገር ዝተሓሓዝ ቃላት ክኸውን ከሎ በንጻሩ C ግን cold ዝሑል ማለት እዩ። So the odd one out is C cold። Number 7፣ A look፣ B see፣ C watch፣ D hear። The answer is D hear, because look ምርኣይ ማለት እዩ። Similarly, see and watch እውን ምርኣይ ምጥማት ማለት እዩ። ገሊኡ ምስ ሙቪስ፣ ገሊኡ ብነገራት፣ ኩሉ ብሓፈሻ ግን ብዓይንኻ ትገብሮ እዩ። በንጻሩ ግን the fourth one, hear፣ ምስማዕ ብእዝንኻ ስለ ዝኾነ is different። ስለዚ the odd one out is D, hear። Number 8, A, angry, B, happy, C, excited, D, joyful። The answer is A, angry. Angry ምሕራቕ ማለት እዩ። Happy, excited and joyful ከዓ ምስ ሓጎስ፣ ምስ ደስታ ዝመሳሰሉ ቃላት እዮም። He is happy ተኢለ ንኣብነት ንሱ ሕጉስ እዩ። He is excited ንሱ ተሃንጥዩ ኣሎ። ሓደ ፖዘቲቭ ፊሊንግ ማለት እዩ። He is joyful ከዓ ሲሚላር ሚኒንግ ኣለዎ። In opposite, angry ሓሪቑ። He is angry ተኢለ ሓሪቑ። ስለዚ ፍልይ ዝበለት ካብዚአን A, angry። Number 9, A, pencil, B, eraser, C, pen, D, notebook። The answer is D, notebook። ምክንያቱ ፔንስል ርሳስ እዩ፣ ኢሬዘር መደምሰስ፣ ፔን ፒሮ፣ ኩሉ ምጽሓፍ ምድምሳስ ዝተሓሓዝ ቃላት እዩ። ኖትቡክ ግን ፍልይ ዝብል፣ ምክንያቱ መጽሓፍ ወይ ጥራዝ እዩ። እቲ መጽሓፍ ባዕሉ እቲ ንምጽሓፍ፣ እቲ ግን ዝጸሓፈሉ ነገር ስለ ዝኾነ ካብተን ሰለስተ ፍልይ ትብል። So the correct answer or the odd one out is D, notebook። Number 10, A, walk, B, sit, C, jog, D, run። The answer is B, sit. Sit ኮፍ ምባል እዩ። Walk ብእግርኻ ምኻድ፣ jog ዘብዘብ ምባል፣ run ምጉያይ። ሰለስቲኤን A, C and D ብቕልጡፍን ብዙሑልን ፍጥነት ምንቅስቓስ የርእያ። እታ B ደላ ግን ፍልይ ዝበለት እያ፣ ምክንያቱ ምንቅስቓስ ዘይኮነ ኮፍ ምባል እያ። So the odd one out is B, sit። Number 11, A, happy, B, sad, C, angry, D, furious። The odd one out is A, happy. Happy ከም ዝቐዲምና ዝበልናዮ ሕጉስ ማለት እዩ። Sad ግን ንዝሓዘነ ሰብ ኢኻ sad ትብሎ። Angry ንዝሓረቐ ሰብ፣ and furious ከዓ ኣመና ንዝሓረቐ ሰብ። He is furious ተኢለ ብጣዕሚ ሓሪቑ ኣሎ ማለት እዩ። ስለዚ ሰለስቲኤን ምስ ሕርቃን፣ ምስ ኔጌቲቭ ፊሊንግ ኮይነን፣ በንጻሩ ግን happy ሕጉስ ማለት እዩ። ስለዚ happy ፍልይ ትብል ካብአን። So the odd one out is A, happy። Number 12, A, child, B, kid, C, teenager, D, adult። The answer is D, adult። ምክንያቱ child ከምኡ እውን kid ቆልዓ ማለት እዩ። Teenagers ዝበሃሉ ከዓ ካብ 13 ስጋዕ 19 ዕድሚኦም እዮም። ስለዚ ሞስትሊ ኣብቲ ናይ ኣዳልት ኤጅ ከዓ ካብ 18 ነይሩ። ስለዚ እቲ ኣዳልት ዝበሃል ካብ 18 ነይሩ፣ እቲኦም ግን ኣብቲ ናይ ንእስነት ዕድመ ዘሎ ቃላት ሪፕረዘንት ዝገብር ወይ ዝገልጽ ቃላት እዩ። ካብአን ፍልይ ትብል ከዓ D, adult። Number 13, A, large, B, big, C, huge, D, tiny። The answer is D, tiny። A, B and C ሰለስቲኤን ዓብዪ ዝብል ትርጉም ኣለወን። Large ዓብዪ እዩ፣ big ከምኡ፣ huge ከዓ ቁሩብ ምግናን ዝተወሰኾ ኣመና ዓቢ ንምባል ንጥቀመሉ። Either way ግን ኩሉ ዓቢ ንምባል ንጥቀመሉ። Tiny በንጻሩ ግን ንእሽቶ ወይ ድማ ደቂቕ ማለት እዩ። ካብ ኣርባዕቲኤን ፍልይ ዝበለት ወይ ድማ odd one out D, tiny። Number 14, A, cold, B, freezing, C, chilly, D, warm። The answer is D, warm። Cold ዝሑል ማለት እዩ። Freezing ከዓ ከምዚ ዘብርድ ምስ ዛሕሊ ዝተሓሓዝ እዩ። Chilly ከዓ ከምኡ ቀዝሒ ዓይነት እዩ። በንጻሩ ግን warm ሙቕ እዩ። ዓንቶይ እውን ገሊጽናዮ ነርና። ስለዚ እቲአን ናይ ዛሕሊ ቃላት ክኾና ከለዋ እቲኣ በንጻረን warm ሙቕ ዝብል ትርጉም ኣለዋ። So different one ወይ እታ ፍልይ ትብል ካብ ኣርባዕቲኤን is D, warm። Number 15, A close፣ B shut፣ C open፣ D lock። The answer is C, open። ምክንያቱ close፣ shut ኩሉ ምዕፃው ዝብል ትርጉም ኣለዎ። Lock ከዓ similar፣ ወይ ብሊኬቶ ድዩ ወይ ብመፍትሒ ድዩ lock ክትገብሮ ክትዓፅዎ ከለካ እዩ። Open በንፃሩ C ምኽፋት። ስለዚ the different one ወይ ፍልይ ትብል ካብ ኣርባዕተን is C, open። ስለዚ 15 groups of words ርኢና ኣለና። 15 ኢንት ክምልሰን ተኽኢልካ እንግሊሽካ ኣብቲ ናይ መጀመርያ level 1፣ 2፣ ገለገለ እውን ስጋዕ level 3 ዝድይብ ኣሎ፣ ኣብ ፅቡቅ ደረጃ ኣሎ ማለት እዩ። እንተዘይኮይኑ ግን words፣ vocabularies ዝብል ብዙሕ ቪድዮታት ዘርጊሕና ኣለና። ምልስ ኢልካ check it out። Thank you for watching and don't forget to subscribe, share and also comment.